ሰላም እንጥዕናን ንኩልኩም ተኸታተልተይ ይኹን እንዳበልኩ ናብ ናይ ለማዓንቲ መደበይ ከኣትው ኣብ ናይ ለማዓንቲ መደበይ ከምቲ ልሙድ ንዓኹም ንተኸታተልተይ የምህር እዩ ኢለ ዝሓሰብክዎ መደብ ሒዘልኩም መፅእ ኣለኹ። ናይ ለማዓንቲ መደበይ ዘልዕሎ ደጋጊምክን ፆታዊ ርክብ እንተፈፂምክን ናይ ብልዕቲ ምስፋሕ የጋጥመክን ዶ ይኸውን ዝብል ሕቶ መልሲ ክንህበሉ ኢና። እስካብ ናይ መደበይ ፍጻመ ሓቢርኩም ንጽንሑ። ነዚ ቻነል ሓድሽቲ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ብምንካን ዝተፈላለዩ ናይ ፆታዊ ርክብ ናይ ጥዕና ከምኡውን ናይ ሓዳርን ናይ ፍቕርን ህይወት ኢንፎርሜሽን ትረኽብሉ ቻነል ስድራ ንኽትኮኑ ብኽብሪ ንሓትት። ስድራ ንዝኾንኩምኒ እንዳመስገንኩ ናብ መደበይ ክምለስ። ኣብ እዋን ፆታዊ ርክብ ናይ ደቂ ኣንስትዮ ብልዕቲ ቴምፖራሪሊ ወይ ድማ ንግዚኡ ይምጠጥ ወይ ድማ ይሰፍሕ እዩ። ፆታዊ ርክብ ምስ ወዳእኹም ድማ ቀስ እንዳበለ ናብ ቦትኡ ይምለስ እዩ። ፐርማነንትሊ ወይ ድማ ኩሉ ሻዕ ግና ተመጢጡ ወይ ድማ ሰፊሑ ኣይቐርን። ነዚ እዩ ድማ ፆታዊ ርክብ ንናይ ብልዕቲ ምስፋሕ ምኽንያት ኣይኮነን ንብሎ። ሓደ ሰባት ከም ልምዲ ብዙሕ ፆታዊ ርክብ ዝፈፀመት እንተኮይና ብልዕታ ይሰፍሕ እዩ ዝብል ዝተጋገየ ኣረኣያ ዘለዎም ሰባት ኣለው። እዚ ኣረኣያ እዚ ትክክለኛ ኣይኮነን። ዝተጋገየ ኣረዳድኣ እዩ። ሳይንስ ነዚ ዝተጋገየ ኣረዳድኣ ኣይቕበሎን። ኣብዚ ክለዓል ዝኽእል ሕቶ ኣሎ። ድንግል ዝነበረት ጓል ኣንስተይቲ ድሕሪ ፆታዊ ርክብ ለውጢ ኣይህልዋን ማለት ድዩ ዝብል ሕቶ ክህልው ይኽእል እዩ። ናይ ማህፀን ሕክምና በዓልቲ ሙያ ዝኾነት ዶክተር ሚሸል ሜይዝ ንውመንስ ሄልዝ ብዝሃበቶ መግለፂ ኣፈላላይ ይህልዎ እዩ። ድንግል ዝነበረት ጓል ኣንስተይቲ ድንግልናኣ ኣብ ትስእነሉ ግዜ ሃይመን ይውገድ እዩ። ኣብ ኩለን ደቂ ኣንስትዮ ዋላ እንተዘይኮነውን ናይ ደም ምፍሳስ እውን የጋጥም እዩ። ሃይመን ብምውጋዱ ቀዲሙ ካብ ዝነበሮ ናይ ብልዕቲ ስፍሓት ምውሳኹ ዘይቐር እዩ። ካብዚ ብተወሳኺ ድማ ሓንቲ ጓል ኣንስተይቲ ምስ ዝተፈላለዩ ሳይዝ መትሎ ፆታዊ ርክብ ኣብ ትፍፅመሉ ግዜ ብልዕታ ነቲ ናይ መትሎ ሳይዝ ንምፅዋር ይምጠጥ ወይ ድማ ይሰፍሕ እዩ። ፆታዊ ርክብ ፈፂሞም ምስ ወድኡ ድማ ናይ ብልዕታ ስፍሓት ናብ ዝነበሮ ይምለስ እዩ። ፀሓፋይ ሚካኤል ካልስማን ብኣብነት ዝገለጾ ነገር ክንርኢ እንተለና ንኣፍኩም ሒዝኩም እስካብ እዝንኹም ዘርግሕዎ ካብኡ ስደድዎ እሞ ኣፍኩም ሰፊሑ ዶ ለውጢ ኸ ኣርኢዶ ምንም ለውጢ የብሉን። ስለዚ ኣብ ብልዕቲ እውን ተመሳሳሊ ለውጢ እዩ ዘሎ። ንግዚኡ እምበር ቀዋሚ ምስፋሕ ኣይፍጠርን። ስለዚ ምስ ዝተፈላለዩ ደቂ ተባዕትዮ ፆታዊ ርክብ ኣብዚሕኽን እንተፈፀምክን እውን ብልዕትኽን ይሰፍሕ እዩ ዝብል ኣረኣያ ዝተጋገየ ከም ዝኾነ ክትፈልጥ ኣለክን። እዚ ኣረኣያ ካበይ ዝመፀ እዩ ዝብል ሓሳብ ክንርኢ እንተለና ድማ ቅድሚ ብዙሓት ዓመታት ማለት እዩ ደቂ ኣንስትዮ ምስ ብዙሓት ደቂ ተባዕትዮ ፆታዊ ርክብ ምፍፃም ንኽፈርሓን ንኻፍራን ተባሂሉ ዝተገበረ ነገር እዩ። እዚ ድማ ኣባና ዝተጋገየ ኣረዳድኣ ንክህልወና ዝገበረ እዩ። ኮይኑ ግና ነዚ ሰሚዕኽን ምስ ብዙሓት ደቂ ተባዕትዮ ፆታዊ ርክብ ፈፅማ ማለት ኣይኮነን። ብበዝሒ ፆታዊ ርክብ ምፍፃም ኣብ ናይ ብልዕትኽን ስፍሓት ዘምፅኦ ሳዕቤን ከምዘየለ ንምሕባር ዝኣክል እዩ። ምስ ብዙሓት ደቂ ተባዕትዮ ፆታዊ ርክብ ምፍፃም ንኤችኣይቪ ኤድስን ንኻልኦት ብፆታዊ ርክብ ዝመሓላለፉ ሕማማት ከቃልዐክን ዝኽእል እዩ ወይ ድማ ተቓላዕነትክን ክውስኽ ዝኽእል እዩ። ፆታዊ ርክብ ክትፍፅማ ዘለክን እንተተኻኢሉ ግድን ምስ ኣፍቃሪኺ ወይ ድማ በዓል ገዛኺ ክኸውን ኣለዎ። እንተዘይኮይኑ ግና መከላኸሊ ኮንዶም ተጠቒምክን ፆታዊ ርክብ እንተትፍፅማ ዝበለፀ ተመራፅነት ኣለዎ። ብሃይማኖት እውን እንተሪእናዮ ሓጢያት እዩ። ኣብ ናይ ፍቕሪ ህይወትክን እውን ናይ ስነኣምራዊ ጸቕጢ ከሕድረልክን ዝኽእል ምስ ብዙሓት ደቂ ተባዕትዮ ፆታዊ ርክብ ምፍፃም ጌጋ ከም ዝኾነ ብምፍላጥ ምስ ብዙሓት ደቂ ተባዕትዮ ፆታዊ ርክብ ክትፍፅማ የብልክንን። ነቲ ሓደ ወዲ ምስቲ ካሊእ እንዳወዳደርክን ናይ ተሓጓስን ናይ ዕግበትን መዐቀኒኽን ንኽተሓዋወሰክን ብምግባር ናብ ናይ ፍቕርን ናብ ናይ ሓዳር ህይወትን ምስኣተኽን ፍቕሪ ዘይብሉ ዕግበት ዘይብሉ ናብራ ንኽትነብራ ክገብረክን ዝኽእል እውን እዩ። ስለዝኾነ ምስ ብዙሓት ደቂ ተባዕትዮ ፆታዊ ርክብ ምፍፃም ትኽክለኛ ኣይኮነን። ብልዕቲ ደቂ ኣንስትዮ ብፆታዊ ርክብ ዘይሰፍሕ እንተኮይኑ ብምንታይ ደኣ ክሰፍሕ ይኽእል ኢልኩም ክትሓቱ ትኽእል ኢኹም። ንብልዕትኽን ከስፍሕ ዝኽእል እቲ ቀዳማይ ዕድመ እዩ። እቲ ካልኣይ ድማ ምውላድ እዩ። እንታይ ጌርና ደኣ ንዝሰፍሐ ብልዕትና ክነፅብቦ ንኽእል ክትብላ ትኽእል ኣይኽን። ነዚ ድማ ብኻሊእ መደብ ክሰርሐልክን እንተደሊኽን ኣብ ኮሜንት ሴክሽን ኦኬ ኢልክን ኮሜንት ፅሓፋ።
በዚ ምኽንያት ማለት እውን ምስ ብዙሓት ደቂ ተባዕትዮ ጾታዊ ርክብ ስለ ዝፈጸምኩ ብልዕተይ ሰፊሑ ይኸውን እዩ። ሕዚ ሒዘዮ ዘለኹ ኣፍቃርየ ድማ ገዲፉኒ ክኸይድ እዩ ኢልክን ክትሸቐላ የብልክንን። ምኽንያቱ እንታይ እዩ? ብልዕቲ ብበዝሒ ጾታዊ ርክብ ክሰፍሕ ስለ ዘይኽእል እዩ። ብምውላድን ብዕድመን እምበር ብጾታዊ ርክብ ከም ዘይሰፍሕ ክትፈልጥ ኣለክን። ነዚ ኢለ ናይ ሎማዓንቲ መደበይ በዚ ክዛዝም ካብ ናይ ሎማዓንቲ መደበይ ዝኾነ ሓድሽ ነገር ከም ዝሓስኩም ተስፋ ይገብር። ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባርን ነታ ናይ ደውሊ ምልክት ሓንቲ ሻዕ ብምንካእን ክትተባብዑናን ስድራ ክትኮኑናን ብኽብሪ ንሓትት። መደብና ናብ ብዙሓት ኣሕዋትና በፂሑ ብዙሓት ኣሕዋትና ትምህርቲ ንክወስድሉ ላይክ ሼር ምግባርኩም ኣይትረስዑ። ሓሳብ ርእቶኹም ንቻነልናን ንመደብናን ንምዕባይ ስለ ዝሕግዘና ሓሳብ ርእቶኹም ኣብ ኮሜንት ግለጹልና። ብኻሊእ መደብ ብኻሊእ ሓሳብ እስካብ ንራኸብ ሰላምን ጥዕናን ንኹላትና ይቐኒየለይ።